بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ተውፊቕ ናይ ረቢ ስብሓነሁ ወተዓላ ትሕዝቶ ዘተ ምስ ሓውና ሸኽ ኑር ሑሴን እነቕርቦ ዘለና ሎሚ እውን ተመሊስና መጺና ኣለና። ኢንሻኣላህ ኣገዳሲ ዝኾነ ኩላ ግዜ ኣብ ህይወትና ዝጠቕመና ክሳብ ካብ ዱንያ ተፈሊና መዕረፊና ኣብ ጀና ዝኸውን መንገድታት ክንሕዞ ዘለና ረበል ዓለሚን ከምኡ ድማ ነቢይና ሙሓመድ ዓለይሂ ሰላቱ ወሰላም ሓበሬታ ዝመጸና ካብ ቁርኣንን ካብ ሱናን ንዑ እናተኸተልካ ምኻድ እቲ ኣገዳሲ ስለ ዝኾነ ኢንሻኣላህ በዚ ጉዳይ እዚ ድማ ክንዘኻኸር። ብመጀመርያ ግን ንሓውና ሸኽ ኑር ሑሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. እንኳዕ ደሓን ጸናሕኩም ሸኽ ሳልሕ والمشاهدين، وبارك الله فيك وجزاك الله خيرا. ባረከላህ ፊክ ሸኽ ኑር ሑሴን። ኣልሓምዱሊላህ ረቢ ወፊቑና ኣብቲ ዝሓለፈ ነቲ ኣብ ዕብየት ዘሎ ሰብ ዕልሚ ዘለዎ ከነኽብር ከም ዘለና ዝብል ኣገዳሲ ኣርእስቲ ሒዝና ነይርና። ሎሚ ድማ ረቡና ዓዘ ወጀል እውን واصبر نفسك مع الذين يدعون ربهم بالغداة والعشي يريدون وجهه ኢሉ። ኩላ ግዜ ሰብሪ ክንገብር ምስቶም ኣህልል ኸይር ድኾኑ እሞ ዝያራ ንኣህልል ኸይር ምግባር፣ ምስኣቶም ኮፍ ምባል፣ ካብኣቶም እውን ሓታ ዱዓ ግበሩለይ ምባል፣ ነቲ ረቢ ዝፈትዎ ቦታታት ኣብኡ ክትርከብ ኣገዳሲ ስለ ዝኾነ ብዛዕባ እዚ ርእስቲ እዚ ኢንሻኣላህ ሙቀዲማ ክትገብረልና። ባረከላህ ፊክ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከምዚ ዝበልካዮ ኣኹና ሸኽ ሳልሕ፣ ብጣዕሚ እዚ መውዱዕ እዚ ብጣዕሚ ኣገዳሲ እዩ። ንምንታይ? ንሕና ኣወል ዒባድ ናይ ረቢ ኢና ስብሓነሁ ወተዓላ። ከም ድሌትና ኣይኮናን ምስ ዝኾነ ሰብ ዕርክነት ንገብር፣ ከም ድሌትና ኣይኮናን። ሓታ እቲ ምፍታው ከማን ምስ መን ኢኻ ኮፍ ትብል፣ ምስ መን ኢኻ ትኸይድ። ሓታ ንሕና ዒባድ ኣላህ ስብሓነሁ ወተዓላ፣ ረቢ ዝመረጾን ረቢ ዝደለዮን ኢና፣ ከምቲ ናይ ረቢ ኢና ንኸይድ። ቁድወቱና ረሱል ሰለላሁ ዐለይሂ ወሰለም እዮም። ኣብነት ናትና ረሱል እዮም ሰለላሁ ዐለይሂ ወሰለም። ትፈልጥ ኢኻ ሕጂ እዚኣ ኣያ እዚኣ ከመይ ኢላ ወሪዳ? واصبر نفسك مع الذين يدعون ربهم بالغداة والعشي يريدون وجه الله. እዚኣ ولا تعد عيناك عنهم تريد زينة الحياة الدنيا። ነፍሲ መብዛሕትኡ እንታይ እያ ትደሊ? ምስ ሃፋትም ኮፍ ክትብል፣ ምስ ዝፃወቱ ዝስሕቁ፣ ያዕኒ ዓመተንሲ ያዕኒ ጥቕሚ ስለ ዘለካ ናይ ዱንያ ነገር ወይ እዞም ኣህሊ ሽመት ዘለዎም ሰባት ምስኦም ኮፍ ክትብል፣ ኣልሙሂም ገለ ዘሎ ናይ ዱንያ ነገር ከምኡ እያ ትፈቱ። መልክዕ ናይ ኣዱንያ፣ መልክዕ ናይ ኣዱንያ ዚና፣ እዚ ናይ ደገ ደገ እዩ። ላኪን ሓታ ረሱልና ሰለላሁ ዐለይሂ ወሰለም እንታይ ተባሂሎም? ቁርኣን ወሪዱ። በዓል ቢላል፣ ሱሄብ፣ እብን መስዑድ፣ ካልኦት እውን ነይሮም፣ ኣይተሰመዩን ኣብቲ ሓዲስ። ጠብዓን እቶም ዙዓማ፣ እቶም ዓበይቲ ናይ ቁረሽ ኢሎም ንሕናሲ የጅርኡ ዓለይና፣ ምስዚኦም ኮፍ ክንብል ክደፍሩና፣ ምስዚኦም ኮፍ ክንብል ክብረትና ክንቅጥጥ፣ ክንደይ ኣሎ ከምኡ ሰብ ዝብል ኣሎ ክሳብ ሕጂ። ምስ መን ትዛረብ ዘለኻ ትፈልጥ ዲኻ? መን ኣነ ምዃነይ ትፈልጠኒ ዲኻ? እዚ ሕጂ ካብ ቅድም እዩ ነይሩ። ተከቡር ኣሎ። ሕጂ እቶም ቁረሽ ከምኡ ኢሎም። ጠብዓን ረሱል ያዕኒ መጅልስ ናይ በይኖም ደልዮም። ናይ በይኖም ደልዮም። ፈጠብዓን ረሱል ሰለላሁ ዐለይሂ ወሰለም ጠብዓን ከም ሰብ መጠን እንታይ ኢሎም ኣብ ልቦም ገለ መጺዎም። ምእንታን ንዖም ክኸስቡ እዮም ዝደልዩ ነይሮም። ምኽንያቱ ዓቢ ነገር ሓደ መራሒ ድሕር ሃድዩ ሒዝካ እቶም ትሕቲኡ ዘለዎም ክትሕዞም ቀሊል ስለ ዝኾነ ኣብ ነፍሶም መቸም ገለ መጺኡ ረቢ ዝፈልጦ ነገራት። ጠዋሊ እዛ ኣያ እዚኣ ወሪዳ። واصبر نفسك مع الذين يدعون ربهم بالغداة والعشي يريدون። ኣብቲ ረቢ ስብሓነሁ ወተዓላ መዓልትን ለይትን ንረቢ ዝዝክሩን ዱዓ ዝገብሩን ረቢ ጀልሳ ናቶም ረቢ ዝፈትዎ ምስኦም ደኣ። ካብኦም ኣይትርሓቕ። ጭሪሽካ ካብኦም ክትርሕቕ የብልካን ተባሂሎም ረሱል ሰለላሁ ዐለይሂ ወሰለም። እዚ ነገር እዚ ኣውላ ንዓና እዩ። እስኻ እንታይ ኢኻ ክትርኢ ዘለካ? እቲ ሰላሕ ናይ ቀልብኻ፣ ኣብኣ ትሰልሕ። እስኻ ሓንሳብ ሓንሳብ እስኻ ምምክን ማኪና ትህልወካ ናይ 2000፣ 15 ወላ ናይ 10 ንበላ። እንታይ ማለት እዩ? 2000ን ናይ 10ን ማኪና ትህልወካ። እስኻ ሕጂ ምስ ሃፋትም ኬድካ 2026 ዘለዎም ኣለዉ። ሕጂ ክላእ ናትና ናይዚኦም ንዕማ ርኢኻ ገዝኦም ትርኢ ገለ ከም ገለ ልብኻ ሕጂ ኣብ ካልእ እዩ ዝኸይድ ዘሎ። ከምኡ ዘይኮንኩ ገለ ብ ካልእ ትሓስብ ሓሳባትካ ወላ ዘረባኻ ወላ። ላኪን ንስኻ ምስቲኦም ክትከይድ ከለኻ ናይ ብሓቂ እቶም ድኻታት ማኪና ዘለዎም የለን። ንዓኻ ጥራይ ክርእዩኻ ከለዉ እስኻ ጥራይ ኢኻ ማኪና ዘለካ። ብኣድጊ ገይሩ ዝኸይድ ኣሎ፣ ብሳይክል ዝኸይድ ኣሎ፣ ብእግሩ ዝኸይድ ኣሎ። ሕጂ ሓንሳብ ሓንሳብ ኣሃማ ሸይ እንታይ እዩ ረቢ ኒዕማ ረቢ ዝሃበካስ ትርስዕ ኢኻ ማለት። ትርስዕ ኢኻ መራ። ዘይዓቕምኻ ምኻድ ሕማቕ እዩ። ዘይዓቕምኻ ምጥማት ሕማቕ እዩ። እስኻ ዓቕሚ እንታይ እዩ ዝበሃል? ዓቕሚ ሰኣንኻ ዓቕሚ ማዕረ እግርኻ በሃል። ከምኡ ክትከይድ ኣለካ ሓደ ሰብ። ሓደ እዚ ሓያ በሳጣ ረቢ ዝፈትዎ እዩ፣ ረቢ ዝመረጾ እዩ። ስለዚ ንሕና ኸኣ ከም ዒባድ ናይ ረቢ ስብሓነሁ ወተዓላ ረቢ ዝመረጸልና ኣበይ ኮፍ ክትብሉ ኢሉና። ኩሉ ግዜ ኮፍ ክትብሉ ገይሩ ሰብሪ ግበሩ ምስቶም ሳሊሒን፣ ምስቶም ኢማን ዘለዎም ኣህለል ኢማን፣ መስጊድ ዝፈትዉ፣ ረቢ ዝፈትዉ፣ መገዲ ረሱል ዝፈትዉ፣ ቁርኣን ዝፈትዉ፣ ትእዛዝ ናይ ረቢ ዘኽብሩ፣ ናይ ኣኼራ ሰብ እዚኦም ኮፍ በሉ ኢልና ረቢ መሪጹልና እዚ። ንሕና ባዕልና ሕጂ ዓቕምና ባዕልና ከነብል ንኽእል ኣብዚ? ላ፣ በታ ረቢ ዝበለጸ። ሕጂ ከምዚ ዓይነት ሰብ ድሕር ርኢኻ ሓደ ሰብ ተቕዋ ዘለዎ፣ ሰላሕ ዘለዎ፣ ኢማን ዘለዎ፣ ቁርኣን ዝሓፈዘ፣ ዕልሚ ዘለዎ፣ ካብኡ ተስተፊድ፣ ናይ ኢማንካ ውስኽ። ንምንታይ ወላሂ ኩሉ ገዲፍካ ምስዚ ወላሂ ቀጥ ኢልካ ትሕዞ ኣለካ። ምኽንያቱ ኣህል ዱንያ ተኾይኖም ናይ ኣዱንያ ጥራሕ እዮም ከዘናግዑኻ። ኣህል ኣኺራ ናይ የውመል ቅያማ ድደሊ ተኾይኑ ድማ ናብኡ ከዘክረካ። ዳሕራይ ማህማ ካን ወዲ ሰብ ኢሎም እዚ ቀልቢ ናቱ ከም ምንታይ መሲልካ? ከምዚ ሸሓኒ ንበሎ መሰለን፣ ሸሓኒ ብነሓስ እዚ ኒኬሊ ድዮም እንታይ እዮም ዘለዎ? በዚ ኣሉሚንዮም ዝተሰርሐ ቀልጢፉ ዝሕል ቀልጢፉ ውዒ። ንስኻ ሕጂ ኣብ ከባቢኡ ድሕር ሓዊ ኣሎ፣ ተሸርሸር ክብል እዩ። ድሕር ኣብ ፍሬዘር ጌርካዮ ኸዓ እንታይ ክኸውን? ቀልጢፉ ክዝሕል እዩ። ቀልብና ከምኡ እዩ። ንስኻ ምስ ኣህለል ኸይር ኮፍ ተቢልካዮም ወላሂ ክሰልሕ እዩ። ላ የሽቃ ጀሊሱሁም ኣበደን ኢሉና ረቢ። ረሱል እዮም ከምኡ ኢሎም። ማህማ ካን ምስ ሳሊሒን ኮፍ ተኢሉ ሸቂ ኣይትኸውን ኢኻ እዩ ተባሂልና። ሸቂ ኣይትኸውን ኢኻ። ስለዚ ንስኻ ምስ መን ኢኻ ኮፍ ትብል? ምስ ለባማት ሰባት፣ ምስ እሩማት ሰባት፣ ምስ ትዕግስቲ ዘለዎም፣ ኣኽላቆም ጠይብ፣ ጠባዮም ጽቡቕ። ካብኦም እንዳተዓለምካ ኢኻ ትኸይድ። ወላ ሕማቕ ጠባይ ሃለወካ፣ ወላ ሰራቂ ዝነበረ ድሕር ምስ እሙናት ከይዱ ክገድፎ እዩ። ምስ ጥዑያት ተኸይዱ። ወላ ከለ ሕማም ነይርዎ ናይ ሻህዋ ገለ ምስ ከደ ምስኦም ክገድፎ እዩ። ኩሉ እቲ በላእ ዝነበሮ እብትላእ ክገድፎ እዩ። ምሽ ሓታ ቅሳ ኣላትና፣ እቲ 100 ዝቐተለ እንታይ ኢልዎ? ዕላጅ ናቱ። እዛ ቦታ ዘለኻያ ኣርድሱ እያ። ዳኑ ደባእሱኻ ሰብ ኣለዉ። ነዚ ከተሕምቖ ዶ? ነዚ ሰፊርካ እንዳበሉ። ላኪን እንታይ ዓሊጅዎ? ኪድ ኣብ ቦታ ሳሊሒን ዘለዎ ቦታ ኪድ። ንምንታይ ትተው? ኩሉ እቲ በላእ ዝነበሮ ምእንታን ክገድፎ። እዚ ደሩሪ እዩ። ጠብዓን ሕጂ እዚ ረቢ ዝመረጾ እዩ። ማህማ ካን። ላኪን ድሕር ንስኻ ምስ ፈሳድ ሰብ ዘለዎ፣ ጀሪማ ዝገብሩ፣ ነቦኦምን ኣዲኦምን ዘየኽብሩ፣ በል ዝሃርሙ፣ ድሕር ሓደ መንእሰይ ምስኦም ከይዱ፣ እንታይ ክኸውን እዩ? እንዳተበላሸወ ክኸይድ እዩ። ሕጂ እታ ነብስኻ ኣብ ምንታይ ኢኻ ተቐምጣ ክትፈልጥ ኣለካ። መጃልስ ኣልኸይር። መጃልስ ኣልኸይር። እዚ ላኪን ሰብሪ የድልዮ። ምኽንያቱ ነብሲ እንታይ እያ ትደሊ ኩሉ ግዜ? ራሓ ብዘይ ረስሚ ኣይትፈቱን እያ። ነብሲ ኣሲራ ሽወያ ሰብሪ ገይራ ሽወያ ትሕት ኢላ ሽወያ ተኣሲራ ክትከይድ ኣይትፈቱን እያ። እንታይ እያ ትፈቱ? ከምዚ ፍቱሕ። እንታይ እዮም ዝብልዎ? ዲሞክራጢ ዘይብሉ። ቀይዲ ዘይብሉ እያ ትደሊ። ላ፣ ንሕና ዒባድላህ ኢና። ኣብ ኣዱንያ እቲ ሙስሊም እንታይ ኢና? ተቐይዱ በቲ ሙስሊም ክበሃል ከሎ ተተቐየድ ቤን استسلام لله بالتوحيد وانقياد ايش؟ بالطاعة። እንታይ እታ ንሳ እታ መንገዲ እታ ምቕያድ እኮ እቲ ቅያድ እያ ዘላ። ኣብዚ ኩሉ ነገር ረቢ ስብሓነሁ ወተዓላ ዳሕራይ ሓራም ክብለና ከሎ ኩሉ ይከልከለና። ሕጂ ንሕና መስተ ደስክር ነገር ግደፍዎ ተባሂልና። ደየስክር ነገር ላኪን መላይን ኣሎ። ሳሕ ወላ ማሳሕ? ጠጥዑሙ። ጠጥዑሙ ኣሎ። ስጋ ናይ ኽንዚር ናይ ሓሰማ ኣይትብልዑ ተባሂልና። ላኪን ክንደይ ዓይነት ስጋታት ብዓይነቱ ብልዑ ተባሂልና። ዳሕራይ ዚና ሓራም ተባሂልና። ምዝማው ገለ ብደገ ደገ። ረቢ ኸዓ ብሓላል ነገር ብመርዓ ኸዓ ፈቲሑልና። ድሓር ሓደ ሰብ ከዓ ድምፁ ገይሩሲ ደርፊ፣ እሞ ደርፊ ፈቱ ነይሩ ኸውን። ደርፊ ሓራም ኢሉና። ተቐና ብልቁርኣን። ተቐና ብቁርኣን። ካብኡ ጥዕም ኣሎ። ኣላህ፣ ድምፅኻ ፅቡቅ ጌርካ ቁርኣን ሲ በብዓይነቱ ምፃእ እዩ። እንሻላ ናይ ክንደይ መሻይኽ ገልጥ ኣብሽር። ተቐና ብልቁርኣን ረቢ ፍቂዱልና። ስለዚ ድሕር ርኢኻ ወሪባ ድሕር ሓራም ኢሉና፣ ሓረጣ ክልኩል ኢሉና። ላኪን ጽፉፍ ዝኾነ ንግዲ ክትገብር ከኣ፣ እንታይ ዓይነት ንግዲ መፍትሑ የለን። ስለዚ ረቢ ስብሓነሁ ወተዓላ ዝኾነ ነገር ክእርመና ከሎ፣ ክቕይደና ከሎ፣ ምሽ ተኣሽሙ ኣይኮነን። ናም። ንዓና እዩ። እቲ ምቕያድ ንገዛእ ርእሱ ካብቲ ህይወት ናይ እንስሳ ናጻ ምዃን እዩ። እንስሳ ሕጂ ኣይቅየድን እዩ። ኣይ። ሓላል ኣይፈልጥ፣ ሓራም ኣይፈልጥ፣ ዓቕሊ የብሉ። ደኽፍኣሉ ይፈልጥ። ምስ ዝረኸበ ተጸንቢሩ እዩ ኣይዋ፣ ዝጓዓዝ። ደኽፍኣሉ ይፈልጥ፣ ተጸንብቐሉ ይፈልጥ። ኻላስ ሕጂ እታ ስምዒት ዝመጽኦ ኣብ ስምዒት ስቕ ኢሉ የራግፋ። ኣብ ምንታይ እዩ ዝዘርኦ እቲ ዙርያ ናቱ ኣይፈልጥን። ናም። ካልኣይ ብልዒ ኸኣ እዚኣ ብልዒ ናይ መን ኮን ትኸውን፣ ናይ ሰብ ዶ ናይ ገለ ኣይብልን እዩ። ጠምዩ ኣብ ዝኾነ ናይ ሰብ ዝበልዕ። ናም። ሕጂ ሰብ ከምኡ ኣይኮነን። ሰብ ዝእርሞ ነገር፣ ዝቕይዶ ነገር ኣሎ። ሕጂ ከምዚ እዩ እቲ ሙእሚን ረቢ ዝመረጸሉ። ስለዚ ምስዚኦም ከምዚ ዓይነት ሰብ ክትከይድ ከለኻ፣ እሩምን ጠባይካ እንዳተማዕረገን ሳልሕ እንዳኾንካን ኣኽላቕካ ጽቡቕ እንዳኾደ ናይ ኣኼራ ሰብ እንዳኾንካ፣ እዚ እዩ ዘድሊ። ረቢ ዝመረጸልና ከም ድሌትና ኣይኮንናን ክንከይድ ማለት እዩ፣ ኢንሻኣላህ። ኩላ ግዜ ስኒ ኣብቲ፣ ያኒ ትራኸቦም ሰባት ክትመርጽ ኣለካ ማለት እዩ። ወላ ሹፍ፣ ኢማን ዘለዎ፣ ሰላሕ ዘለዎ ከማነይ እኮ፣ ወላ ካብኡ ንታሕቲ ኮይኖም ዝረኣይዎ እንተ ደኣ በዓል መንገዲ ኮይኑ ዝያዳ ይገብር። ወሊዛሊክ ካብቲ ዝዝክርዎ ሰይድና ኣቡበከር፣ ሰይድና ዑመር ስኒ፣ ረዲየላሁ ዓንሁም ዓኒል ጀሚዕ፣ ደይ ንኸይድ ንእሙ ኣይመን ስኒ ዝያራ ዘይንገብረላ፣ ምሽ ረሱል ዝያራ ገብሩላ ነይሮም፣ ንሕናስ ዘይንገብር ኢሎም ሕጂ ክኸዱ ከለዉ፣ ሹፍ፣ ኣቡበከር ወዑመር ደረጃኦም እንታይ እዩ? ናበይ ከይዶም ዝያራ ገብሩ ኣለዉ? ሕጂ ኩላ ግዜ እቲ ተዛውር፣ እቲ ናይ መንገዲ ኼር ደለዎ፣ እዚ እቲ ሰላሕ ደምጽኣልና ማለት እዩ። ናም። ጠብዓን እዚኣ ሕጂ እሙ ኣይመን ናም። እንታይ ይበሃል? ኣርድዐት ረሱል ሰለላሁ ዐለይሂ ወሰለም። ያ ሰላም። እንታይ ገይራቶም ነይራ? ኣጥብያቶም። ኣጥብያቶም። ኣይዋ። ሓዲናቶም። ሓዳና እንታይ እዩ ዝበሃል? ናም፣ ንሳ እቲ፣ ያኒ ብንእሽቶ ትኹብኩቦምን ናም። ትዕብዮ፣ ተብሎም ነይራ። እሙሁ ቢረዳዕ ማለት እያ። እሙሁ ቢረዳዕ ሓደ ኣይዋ። ዕብያቶም እያ። ኣይዋ። ረሱል ፈትዋ ነይሮም። ናም። ኩሉ ግዜ ዞርዋ ነይሮም። ናም። ወላ እሳ ሕጂ ጸላም ትኹን፣ ናም። ወላ ሓበሽያ ከማን፣ ይብሉ እዮም፣ ካብ ናም። ሓበሻ ትኹን፣ ናም። ወላ ኣማ እያ ነይራ፣ ከም ወላ ባርያ ነይራ ትኹን። ናም። ላኪን ረሱል ማራ እቲ ዝገበረትሎም፣ ሹፍ፣ ኣይዋ። ኣፍደል ኸልቂ ረሱል ሰለላሁ ዐለይሂ ወሰለም። ሱብሓነላህ። ይዘርዋ ነይሮም ክሳብ መጨረሻ። ኣላህ። ሹፍ፣ እቲ ክብረት ናታ ማለት እዩ። ናም። ንሕና ሕጂ ሓደ ሰብ ሓንሳብ ኣሎ፣ ሓታ ናይ ወለዱ ቂማ ከማን ኣይፈልጥን። ነቲ ላኪን ጽቡቕ ነቲ ጽቡቕ ዝገበረልካ። ዝገበረልካ ማህማ ካን ኣይርሳዕን እዩ። ያ ሰላም። እስልምና ክትርስዖ የብልካን። ወላ ንእሽቶ ትኹን፣ እታ ንእሽቶ ጽብቕቲ ዝገበረልካ ክትርስዖ የብልካን። መን ለም የሽኩሩ ናስ። ናስ ማ የሽኩሩ ላህ። ናም። ሕጂ፣ ብድሕሪ ረሱል ሰለላሁ ዐለይሂ ወሰለም ምስ ሞቱ፣ ሹፍ፣ ሰይድና ኣቡበከርን ዑመርን ብዙሕ ስራሕ እዩ ዘለዎም። ናም። ናይ ኡማ ጸላእቲ በዚሖም፣ በዚ ሙርተዲን ኮይኖም፣ በዚ ክንደይ ነገር እዩ መጺዎም ነይሩ፣ እቲ መሻክል ድሕሪ ረሱል። ፈዕለን። ላኪን ምስዚ ኩሉ እቲ ዋጅባት ኣይርስዑን እዮም። ያ ሰላም። ሹፍ፣ እቲ በረካ ናቶም፣ ናም። ዋጅባት ኣይርስዑን እዮም። ናም። ፈንታይ ይበሃሉ፣ ናም። ያ ኣቡበከርን ሰይድና ዑመር እንታይ ኢሎሞም? ያ ዑመር፣ የላ ቢና ነዙር ኡሙ ኣይመን። ነዙርሃ ከማ ካነ የዙርሃ ረሱል ሰለላሁ ዐለይሂ ወሰለም። ሰለላሁ ዐለይሂ ወሰለም። ሰይድና ኣቡበከር ኢሎሞ፣ ያ ዑመር፣ ንኺድ እስከ ንዙራ፣ ናም። ንብጽሓያ፣ ናም። ንኡሙ ኣይመን፣ ከምቲ ረሱል ሰለላሁ ዐለይሂ ወሰለም ዝዘርዋ ዝነበሩ ኢሎም ከይዶም። ናም። ምስ ዘርዋ ርኢ፣ ኣብኡ ምስ በጽሑ ርኢ ምስ ኣበለቶም፣ ፈበከት። ኣሃ። በኽያ። ምስ በኽያት፣ በኽያት፣ በኽያት ተበሉ ኸዓ መረ በኽያ። ሕጂ ኢሎማ፣ ያ ኡሙ ኣይመን፣ ማዛ ይብኪክ? ኣለም ተዕለሚ ኢና ዒንደላሂ ኸይሩን ሊረሱልላሂ ሰለላሁ ዐለይሂ ወሰለም? ሕጂ ንረሱል እያ ዘኪራ ማለት እዩ። ሕጂ ንረሱል ጥራይ ዘከረቶም፣ ክትነግሮም ድያ እቲ ምኽኒት? ኣይዋ። ኣብኣ ምስ በጽሑ መብከይኣ ብምኽያት፣ ስኒ እወ። ንረሱል ዘኪራኣ ማለት እዩ። ከምኡ መሲልዎም። ኣይዋ። ኣይትፈልጥን ዲኺ ንረሱል ሰለላሁ ዐለይሂ ወሰለም ሲ ጀና ድሕሾ፣ ምስ ረቢ ድሕሾ፣ እዛ ዱንያ እንታይ ኣለዋ? እንታይ ኣለዋ? ትሪኣ ብጀካ መሻክል እንታይ ኣለዋ? ናም። ናብ ዒንደላሂ ኸይር እንዲ ንረሱል። ናብ ኸይር፣ ናብ ረቢ እኮ እዮም ከይዶም ዘለዉ፣ ጀናቱል ፊርዶስ። ኣይዋ። ንረሱል እንታይ ደብክለኪ ኢሎም። ላ፣ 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 ኣነ ከምኡ ኣይኮንኩን በኺላ። ኣይዋ። ኣነ ናይ ረሱል ሞት ጥራይ ኣይኮነን ኣብክይኒ ኢላቶ። ያ ሰላም። እሱ ኣይኮነን ኣብክይኒ። ወላኪን ድሕሪ ረሱል፣ ኢና ልዋሒ ቀድ እንቀጣዕ ኢላቶ። ሹፍ፣ ሕጂ ርኢኻ ናበይ ናበይ ከይዳ? እቲ ማሻኣላህ። ሓሳባታን እቲ ሂማናታን ካልእ እዩ። እቲ ዕልሚ ዓብዪ ፋኢዳ። ካብ መን ድያ? ተርቢያ፣ ናም። ካብ ተርቢያ ረሱል ድረቤት ሲ ከመይ ክትከውን ደኣ? ናም። ሕጂ ሰለላሁ ዐለይሂ ወሰለም። ስለዚ ኢላቶም ኣነ ደብክየኒ ፈልጥ እየ፣ ረሱል ሰለላሁ ዐለይሂ ወሰለም፣ ኣብ ናይ ረቢ ኸይር ምዃኑ ረሱል ፈልጥ እየ። ናም። ላኪን ኣነ ዘብክየኒ ድሕሪ ረሱል ሲ ዋሕይ ኣይመጽእን እዩ። ዋሕይ ጠጠው ኢሉ። ያ። ዋሕይ ጅብሪል መጽእ ነይሩ ንረሱል ሰለላሁ ዐለይሂ ወሰለም። ዋሕይ ምምጻእ እኮ ራሕማ እዩ ንዱንያ። ያ ሰላም። ንዓለም ሙሉእ ራሕማ እዩ። ፈዕለን። ንምንታይ? ኩሉ ግዜ ምስ ረቢ ዘራኽበካ ኣለዉ ኣንብያ፣ ሩሱል ኣለዉ። ናም። ኸይር ዘመን ኣንብያ ዘለዎ ዘመን እዩ። ናም። ሓታ ከምቲ ረሱል ሰለላሁ ዐለይሂ ወሰለም ዝበሎ። እንታይ ኢሎምና? ኸይሩ ቀርኒ ኢሎም። ናም። ቀርኒ። ቀርኒ። እታ ዘለኹዋ ዘመን እታ ዝበለጸት ዘመን ኢሎም። ናም። ንምንታይ? ዋሕይ ስለ ዘሎ። ያ ካብ ሰማይ ዝወርድ ጅብሪል ይለኣኽ። ኣይዋ። እንታይ እዩ እቲ ዋሕይ? እቲ ቁርኣን እንታይ እዩ? እቲ ትእዛዛት እኮ ራሕማ ንዓና እዩ። ወላ ግበርዎ ግደፍዎ ክትበሃል ከለኻ ሱብሓነላህ እዚ ራሕማ ንዓኻ እዩ። ኣወል ካብ ክንደይ ጌጋታት ድሕር ኣልዩ ትእረም፣ ድሕር ገለ ሃም ገለ መጺካ ንሙእሚኒን ሰብሪ ዘግብር፣ ነስሪ ዘግብር፣ ደጥመኢን ብጀና ድብሽር ብዙሕ ነገር እዩ ዘሎ። ናይ ዝሓለፉ እንታይ ከም ዝነበሩ። ናይ ዝሓለፉ ጌጋታት ከማን ከምኡ ከይንጋገ። ያዕኒ እንታይ እሞ እቲ ዋሕይ ደኣ ኩሉ ኸይር ንኸይር በረካ ንበረካ። ፍዕለን እዚ ናታ እዚ ሓሳባት እዚ ዘረባ እዚ ቀሊል ኣይኮነን። ሓታ ሃየጀትሁም ዓላ ልቡካእ። ሰይድና ኣቡበከርን ዑመርን ከማን እንታይ ዝበሃል ኣብቲ ዘሎ ቆልዓ ኣይተብኪ ብሎ ኣብ ቀረባ እዮም ዘለዉ ኣስለን ከምዚ ሰሚዖም ከዓ ምስኣ ክበኽዩ ጀሚሮም። ስለዚ ሕጂ እንታይ ይረዳእካ ኣወለን እዚ ዚያራ ምግባር ሹፍ ረሱል ሰለላሁ ዐለይሂ ወሰለም ይዘሩ ነይሮም። ወሓታ ሰሓባ ብድሕሪኡ ከማን ይዘሩ ነይሮም። ኣይዋ፣ እዚኣ ምብጻሕ ናብ ዓበይቲ፣ ናብ ሳሊሒን፣ እዚ ኩሉ እዚ ኸይራት እዩ ዘለዎ ማለት እዩ። ኸይራት ኣለዎ። ናብ ኩሉ በል ሓቂ ሙስሊም ሙስሊም ካብቲ ግቡእ ንሙስሊም ክዞሮ ኣለካ፣ ተሓሚሙ ትበጽሖ፣ መርዓ ተዓዲሙካ ትኸዶ፣ ውዕንቲ ሸው ተይሉ፣ ኣልሓምዱሊላህ ተይሉ ትሽምቶ። ያኒ ኩሉ ሓቂ ኣለዎ። ሓታ ተሞይቱ ትሰግደሉ ጀናዛ፣ ተተቢዐ ጀናዛ፣ ሓቂ ሙስሊም ዓብዪ እዩ፣ ዓብዪ ሓቂ እዩ ዘለዎ። ግቡኡስ ላዕሊ እዩ። ወሊዛሊክ ወላ ኣብቲ ኣሓዲስ እውን ደለና፣ እንተ ደኣ ሓደ ሰብ ስኒ ሊላህ ኢሉ ዝኾነ ዓላቃ የብሉን፣ ንሓዉ እንተ ደኣ በጺሕዎ ስኒ ክንዲ ምንታይ ኣጅር ኣለዎ? ነዓም። ሕጂ ሓዲስ ኣላ መሰለን፣ ሓደ ሰብኣይሲ ኣብ ሓንቲ ቀርያ፣ ኣብ ሓንቲ ሃገር ሰብ ማለት እዩ፣ ንእሽተ ከተማ፣ ኣብኣ ከይዱ ክዞሮ። ሕጂ ኣብቲ ጥቓ ቀርያ ክበጽሕ ከሎ ሓደ መላኢካ ከም ሰብ ኮይኑ ጸኒሕዎ። ጣብዓን መላኢካ ከም ሰብ ኮይኑ ክረኣየካ ይኽእል እዩ። ይረአ እዩ ኸኣ ብዙሕ ሳሊሒን ወላ ቅድሜና ዝነበሩ። ትፈልጥ ኢኻ እቶም ሰለስተ ኣዕማ ወኣብረስ ወኣቅራዕ ዝነበሩ መላኢካ ከም ሰብ ኮይኑ እዩ ዝመጾም ነይሩ። ወላ ብዙሕ ኣሎ ከምኡታት ከም ሰብ ኮይኑ ዝመጾም መላኢካ፣ ብዙሕ ሓዲስ ኣሎ። ዝክር እንዲኻ ሓቂ። ወላ ንስትና መርየም ዝመጻ ከም ሰብ መሲሉ እዩ። ወላ ሰይድና ኢብራሂም፣ ሰይድና ሉጥ ከም ሰብ፣ ሓንሳብ ከም ሰብ ኮይኖም ይመጹ፣ እቶም መላኢካ መጹ እዮም። ሕጂ እዚ ጠብዓን ሓቲትዎ፣ እንታይ ኣብዚ መጺኻ ዝያራ? ወላሂ ኣና ኣዙር ኣኹን ሊ ፊላህ ኢሉ፣ ሊላህ ኢለ ክዞሮ መጽየ። ያኒ ክበጽሕ ዝኸይድ ዘሎ። ወሊላህ ኢለ፣ ሀል ለካ ሸይ ተረብሁ፣ ጥቕሚ ናይ ኣዱንያ ኣለካ ዶ? ንትጃራ፣ ንንግዲ፣ ንገሌ፣ ንክትልቃሕ፣ ላ ኢሉ፣ ምኽንያቱ ወላሂ። ካብ ዓዲ ናብ ዓዲ ኣብ ዓዲ ዝኸይድ ዘሎ፣ ወላሂ ላ ኢላ ኣዙሩሁ ፊላህ፣ በስ ሊላህ ፊላህ። ሊላህ ኢለ ክበጽሕ። ሊላህ፣ ኣና ኣሕቡ ሊላህ ኢለ፣ ኣሕብሁ ፊላህ ኢለ ክዞሮ እየ መጽየ። እንታይ ኢልዎ በሺርዎ? ኢና ላህ ሓበካ ከማ ኣሕበብተሁ። ከምዚ ሊላህ ኢልካ ዝዞርካዮ ረቢ በዚኣ መሓበት ናይ ረቢ ወሪዳትካ። ሹፍ ሕጂ ቀሊል እዩ፣ ሓደ ሰብ ሊላህ ኢልካ ትዞሮ መሓበት ናይ ረቢ ትመጻካ። መሓባ ናይ ረቢ ቀሊል ኣይኮነን። ወላሂ ቀሊል ኣይኮነን። ሕጂ እዚ ሕጂ ቀሊል መስለና ኣሎ፣ ላኪን ሱብሓነላህ፣ ቸክ መፍቱሕ እዩ ዘሎ እቲ ኣጅሪ ነገር። ወላ ኣብ ካልእ ሓዲስ ኣሎ እንታይ ኢሉ፣ መን ዛራ ኣኸን ለሁ ፊላህ ወይ ኣው መሪዳ፣ ሓደ ወይ ሕሙም ወይ ሊላህ ኢልካ ዝዘርካዮ ሰባት፣ እቲ ሓዲስ ሰሒሕ ዝኾነት እንተ ደኣ ምሸት ኮይኑ፣ ባተት ተስተቕፊር ለሁ 70,000 መላኢካ። እንተ ደኣ ናይ ንግሆ ዜርካዮ ኸ፣ ሓታ ዩምሲ 70,000 መላኢካ ከዛሊክ ተስተቕፊር ለሁ። ሕጂ ዑለማ ኢሎም እዚኣ በጋ ተገርም እያ ክፍስርዋ ከለዉ እዛ ሓዲስ እዚኣ። ንምንታይ መሲልካ? ዱዓ መላኢካ ሙስተጃብ። ሓደ ዱዓ ተትገብረልካ ይኣክል እዩ። ወሓንሳብ ተትገብረልካ ይኣክል እዩ። 70,000 ክሳብ ዝወግሕ ወይ ከዓ ንግሆ ተዜርካ ክሳብ ዝመሲ፣ ስኻስ ክልተ ዚያራ ተጌርካ ንግሆን ምሸትን 24 ሰዓት 70,000 70,000 ዱዓ ዝገብሩልካ ኣለዉ ማለት እዩ። እዚ ሕጂ እዚ ዓብዪ ኣጅሪ እዚ ኣብ ምንታይ ትሪኦ? ኣብቶም ኣቦታትና ማሻኣላህ፣ እቶም ዝሞቱ ረቢ ርሓመሎም፣ ዘለዉ ረቢ ሕፈዞም። ኣብ መሳጊድና ከምኡ እኮ እዩ። ሕጂ ገለ ደኣ ተጸሊኣቶ ኣላ ኣይመጸን ይበሃሉ። እሞ ንዕና ይበሉ ንኺድ ዝያራ ንግበረሉ። ብሓንሳብ ተኣኪቦም ዝያራ ገብሩሉ፣ ዱዓ ገይሮምሉ ይምለሱ። ሕጂ ክንድዘ መክሰብ ኢኻ ትኸስብ ዘለኻ ማለት እዩ። ሓታ ብሉኻ ሕጂ ሲ ሓቂ ሙስሊም ኣን የዚረ ልመሪድ፣ መሪድ ክትዞሮ ኣለካ። ዳሕራይ መሪድ ክትዞሮ ከለኻ ብዙሕ ነገር እዩ። ኣውል ዱዓ ትገብረሉ፣ ተስፋ ትህቦ፣ ኣብሽር ጠሁረን ላ በኣስ፣ ከምቲ ረሱል ሰለላሁ ዐለይሂ ወሰለም ዝብልዎ ነበሩ። ኣጆኻ መቕፊራ ክገብረልካ እዩ። ወላሂ ክንደይ ዘንቢ ኣርጊፉ እዩ ዝኸይድ። ወይ ጀና፣ ኣብቲ ጀና ኸኣ ደረጃ ናትካ ይረፍዓልካ ኢልካ እስኻ ረሲዕዎ ዝነበረ ተዘክሮ። ተስፋ ትህቦ፣ ሞራል ትህቦ፣ ኣጆኻ ትህቦ። ሓታ እንታይ ኣዱንያ ወላ ሓንቲ። ከመይ ገይሩ ዋላ ድሕር ገለ ይቕስር ነይሩ ከማን እስተቕፍሩላህ ክብል ከም ዘለዎ፣ ቶባ ክብል ከም ዘለዎ፣ ሑስነ ዘን ቢላህ ክህልዎ ከም ዘለዎ። ለኣኑ ሓደ ሰብ ኣብ መርድ ተኾይኑ እንታይ እዩ ክብል ዘለዎ? ጃንብ እንታይ እዩ? ጃንብ ረጃ እዩ ክቕልብ ዘለዎ፣ ሳሕ? ከምዚታት ጌርካ ክትርድኦ ኣለካ። እዚኣ ሕጂ እታ ዝያራ ክትነውሕ ከማን የብላን። ሓንቲ ትወስደልካን እያ። ወላሂ 7 ደቂቕ ብልከቲር 10 ደቂቕ ተኾይና ኣስለን እቲ ምንዋሕ እውን ፍትው ኣይኮነን። ፍትው ኣይኮነን። ከይድካ ከመይ ሓዲርካ፣ ደሓን ዲኻ? ሕጂ እንታይ ዶክተር ኣዚዙልካ? እስኻ ኣስለን ዶክተር ኣይኮንካን ወላ ገለ። እንታይ ኢሉካ? እሞ እዚኣስ ተጠንቀቐላ፣ እዚኣ እባ ከምዚ ኢኻ፣ እዚ ብዙሕ ፈልሰፋታት እውን ኣየድልዮን። ጥራሕ እስኻ ከይድካ ዱዓ ጌርካ፣ ኣብሽር ኢልካ ተስፋ ሂብካ ኢኻ ክትምለስ ዘለካ። ካብቲ ኣዳብ እውን ኣገዳሲ ኣደብ ክትፈልጦ ኣለካ። እቲ ኣዳብ ገለ ሰብ ኣሎ፣ ሱብሓነላህ፣ እዚኣ ሕማም ዝሓዘስ ወላሂ ተሲኡ ርእየ ይፈልጥ። ተስፋ የቑርጾ ኣሎ ማለት እዩ። ኸላስ እዚኣ ዝሓመመ ብኣገር እዩ ዝኸይድ። ክንደይ ሰባት እዮም ሞይቶም ክብሉ። ሓታ ኣብ ምንታይ ሙስተሽፋ ዲኻ ኣቲኻ? ኣብዚ ሙስተሽፋ፣ ውይ፣ ኣብዚ ኣትዩ ዝወፀ ርእየ ይፈልጥ። መሊሱ ተስፋ ኣቑርጾ ወላሂ ኣሎ። እዚ ሕጂ ኣይበሃልን እዩ። ጌጋ እዩ ማህማ ካን። እኳ ደኣ ከቢድዎ በርቲዕዎ ከሎ ማሻኣላህ ሎም መዓልቲ ጽቡቕ ኣለኻ ኣብሽር ትብሎ። ኣይዋ፣ ገጽካ ብሩህ ኣሎ፣ ገጽካ ጽቡቕ ኣሎ፣ ገለ ትማል ደኣ ሎሚ ጽቡቕ ኣለኻ። ኩሉ ግዜ ሞራል ዘለዎ ክኸውን ኣለዎ ሰብ። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሎም? ኢነ ላህ ዩሕቡ ልፈኣል። ተስፋ ክትገብር ንሰብ ክተተስፉ እዩ ዝፈቱ። ሓታ ረሱል ሰለላሁ ዐለይሂ ወሰለም ኣክተር ተፋኡለን እዮም ነይሮም። ወላ ኣብቲ ግዜ ሕሳር ዝነበረ ናይ ቀዝወት ኣልኣሕዛብ ፉቲሐት ሩም፣ ፉቲሐት ኢሎም ተስፋ ንሰሓባ ህቦም ነይሮም። ኣብቲ ኣሸድ ዝኾነ ኩላ ኣብቲ ተስፋ ዝቁረጸሉ ግዜ ስኻ ተስፋ ኣይተቁርጽን ኢኻ ሰብ። ናይ ረቢ እኮ እዩ፣ ብኢድ ረቢ እኮ እዩ ዘሎ። ኩን ፈየኩን እኮ እዩ። ንኢድ ረቢ፣ ረቢ እንታይ ይጽግሞ? ዓቢ ሕማም፣ ንእሽተይ ሕማም ንረቢ ኩሉ ወላ ሓንቲ፣ እዛ ሰዓልን እዚን ወላ ሓንቲ። ኩን ፈየኩን እዩ። ወላ ከይሓመመ ስመውት እንዲ ገለ ኢልካ ወላሂ ብሰራሓ ከምዚታት ክትብሎ ኣለካ። እዚ ናይ መሪድ ነገር ስብሓንላህ። ፍዕለን ካብቲ ኩላ ግዜ ያኒ ዑለማ እውን ምስቲ ዝያራ ንብሎ ዘለና ካብቲ ክማላእ ዘለዎ ተን ኣዳብ ኣገዳሲ እየን። ገሊኡ ሰብ ኣሎ ኮን ስብሓንላህ ውዑይ ኣሎ ህውኽ ኣሎ ማለት እዩ። ኣብቲ ዝያራ ወላ በተኣታትወኻ ናብቲ ገዛ ድዩ ምምኪን ክትበጽሕ ኢልካ ኸይድካ እቲ ማዕጾ ጎው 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 እንድሕር ቢልካ ልቡ ጥፊእካሉ ክንድታ ተሰንብዶ እውን ኣይኮነን። ከይ ዝያራ ከይግበርካሉ ተተረፈ እውን ይሓይሽ ማለት እዩ። ስለዚ እቲ ኩላ ግዜ እውን እቲ ስርዓት ኣዳብ ድማኒ ምምላእ እውን ኣገዳሲ እዩ። ነዓም፣ ኣብ ኩሉ ንሕና ዲን ኣልኢስላም ኣብ ኩሉ ኣዳብ ኣሎ። ክትበልዕ ከለኻ፣ ክትሰቲ ከለኻ፣ ክትዘውር ከለኻ፣ ናይ ሰብ ኣብ ዓዛ ከመይ ትገብር፣ ኣብ መርዓ ኩሉ ኣዳብ ኣለዎ። ሓታ ኢሎምኻ ገዛ ሰብ ኣቲኻ ግልጽ ብልጽ ኣይትብልን ኢኻ። ኣይረኣይን እዩ። ኩሉ እንታይ ኣለዎ ገለ መለ እዚ ገለ ሰብ ኣሎ፣ ኸላስ ውሻጠ ቅልቅል ኣይ መዓስ ደኣ ለሚጽኩም፣ መዓስ ደኣ ኩሉ ሓታ ወላሂ ኣይድልን እዩ። መዓስ ገዛ ቀይርኩም፣ መዓስ ለሚጽኩም፣ መዓስ ገዚእካ እዚኣ ክንደይ ገዚእካ፣ ወላሂ ኣይድልን። ስብሓንላህ። ጥራይ እታ ናይ ረብኻ ጌርካ ትመጽእ ኣለካ። ካልኣይ እንታይ ኣሎ፣ ኩሉ ግዜ ከምዚ ኢልካ ክትዘውር ከለኻ ክንደይ ኣጅሪ ረቢ ስብሓነ ወተዓላ ነንሕድሕድና ምእንታን ክንጠቓቐምን ነንሕድሕድና ክንረሓሓምን ኢሉ ክንደይ ኣጅሪ። እዚኣስ ሕጂ እንታይ እያ? 70,000 ምሉእ ለይቲ ዱዓ ክገብሩልካ መላኢካ ቀሊል ኣይኮነን። ምሉእ መዓልቲ 70,000 ዱዓ ክገብሩልካ ቀሊል ኣይኮነን። ድሕሪ ኩሉ ግዜ ኣብዚ ዝያራ ሳሊሒን ዝያራ ምግባር እንታይ እዩ ጥቕሙ? ድሓር ሓዲስ ረሱል ሰለላሁ ዐለይሂ ወሰለም ጠብዓን ላ ቱሳሕብ ኢላ ሙእሚናን ወላ ያእኩል ጠዓመከ ኢላ ተቂ ትብል። እዚ ዓባይ ኣርእስቲ እያ። ሸህ ኣቡ የሕያ፣ ስብሓንላህ፣ እቲ ግዜ ኣርኪቡና ኣሎ። እዚ ነቶም ኣህለል ኸይር፣ ኣህለል ፈድል ዝኾኑ ዓበይቲ ሰባት፣ ዝሓመሙ ምብጻሕ፣ እዚ ኩሉ እዚ ካብቲ ኣብ ሙጅተማዕ ክህሉ ዘለዎ ዓቢ ነገር እዩ። እንሻኣላህ ኣብቲ ንመጽእ ድማ ነዚ ጉዳይ ጸቢቕና ክንዛረበሉ ማለት እዩ። ንሎም መዓልቲ እንሻኣላህ ኣብዚኣ ክንውድእ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና እንሻኣላህ ኣብዚ ወዲእና። ኣብ ድመጽእ ነዚ ዓብይን ኣገዳስን ኣርእስቲ ጀሚርናዮ ዘለና እንሻኣላህ ክንቅጽሎ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. والله أعلم، وصلى الله وسلم على نبينا محمد. والسلام عليكم ورحمة الله وبركاته.